ዝሓደሮ ዘማስል። ዓርከይ እዩ ማለተይስ። ሓወቦይ ከ ድሕሪ ጽባሕ ምዃኑ እቲ ቆጸራ ዘኪርዎ ዶ ህሉ? እንዴ፣ ዘኪሮ ኾኑ። ግራት እምበር፣ ንስኻ እኳ ዘከርካዮ ሳእኒ ክርስዖ። እንታይ ኮይነ ክትብል እያ እዚኣ? ዝኾነቶ ደኣ እሳ ትፈልጦ። ትም እንደ ግዳ በል። ጽጋብ ደኣ ጽጋብ። መንገረ መስቀል። ዋዕ፣ ኣንቲ ሓሙትኩም በሬ ካብ ዝግሲ። ገረ መስቀል ደሓን ዶ? ከመይ ቀኒኻ? ኣነ ብወገነይ ሓላፍነት ናይ ምስካም ብቕዓት ኣለዎ ይብልኒ። ደሓን እዩ። እንታይ ማለት እዩ ደሓን? ኣብ ቀረባ ዲኺ ጸኒሕኪ ትበልኒ? ኣብ ቀረባ ተንጸናሕኩ ኸኣ ሓቀይ። ኢሂ። ኣንቲ ሰምሃር፣ እንታይ ዶ ጽቡቕ ትገብሪ ኣለኺ ኢኺ? ራእየልካ ዘይኣኽለካ። ኣንታ ሰለቲ ኢኻ ኾንካ። እወ፣ ናይ ምንታይ ቅብጥሮት እዩ እዚ? ኣብዛ ኢድኩም ከተሽንዎም ትደልዩ፣ ንሳተን ከኣ ተገልቢጠን ኣብ ርእስኹም ይሸናልኩም። ዕላጅ። ንስኻ እንዶ የለኻን ለባም። የስ፣ ለባም። ለባም ተዘይከውን ከኣ እሞ ንዓኺ ከማን ኣይምጸርኩኹን። ዋ፣ ኣይምጸርኩኹን። የስ። ኣንደ ይጸረካ ዘሎ ንስኻ፣ እስከ ንገረኒ። መልሰለይ፣ ሓተካ እንደ ዘሎ። ዋንታ ንዓኻ እንደ ዘይትምልሰለይ እንታይ ስቕ ትብል? ምሂርክኒ እኮ እየ። ኣነ ኸኣ ዝተምሃርክዎ ጽንዕ ኣለኹ። ላግጺ ምዃን ድዩ? ጽቡቕ ትላገጽ። ላግጺ? ድማ ኸኣ ላግጺ ረኪበ። ስቕ በል ኣይበልክንን። ስቕ በል ኢልክኒ ስቕ ኢለ ኣለኹ። ንዘረባ ስቕ ተረብርባ ድዩ ዝበሃል? ሕጂ ግን ስቕ እያ ክብል። ኣይ፣ ዋላ ንሓዋሩ ስቕ በል። ናይ ንሓዋሩ እንታይ ይገብር ደሓን ንዓይ ይምልከት። ሕጂ ግን ካብዚ ቀይዲ በተኽ ዝኾነ መልሓስ ክተቆጠቢ እብለኪ ኣለኹ፣ ተቆጠቢ። ዋ፣ ቀይዲ በተኽ ከ ኢልካኒ? ቀይዲ በተኽ ጥራሕ ዘይኮነሲ ፋሉል መዕበዪ ኣስበደላ እምበር። ወለደይ ኣይጽረፈለይ፣ በገባብን ስነ ስርዓትን ዝዓበኹ ሰብ እየ፣ ሕራይ? ኣቲ ስድራኺ ድነኣዱን ድድነቑን እምበር፣ ከም ንስኺ ትገልጽዮም ዘለኺ ዝጽረፉ ኣይኮኑን። እስኺ ግን ኢዶም ትሰብርዮም ኣለኺ። ኣገባቦም ኣጥፊእክሎም። ስነ ስርዓት ግበር። ስነ ስርዓት ግበር። ስነ ስርዓት ደይ ምግባርክ ደይኮነን ዘዛርበና ዘሎ። እንታይ እቲ ዘዛርበና ዘሎ? ሓቅኻ፣ ለምሊመልካ እንዴ፣ ዝበልካ ተበልካ ስቕ ስለ ዝብል ኣብ ርእሰይን ኣብ ርእሲ ስድራይን ሓኺርካ ምሽ? ተጓሊ፣ ሰባር። ኣነ ንስድራኺ ኣብ ልዕለይ ይሰቕሎምን የኽብሮምን እምበር፣ ከምዚ ንስኺ ትብልዮ ዘለኺ ኣብ ርእሲኦም ኣይድይብን እየ ኣነ። ምኽንያቱ፣ እቶም ወለድኺ ወለደይ ምዃኖም ስለ ዝፈልጥ። ስድራኻ እንተዝኾኑ ዶ ከም ድሌትካ ትዝልፎም ኣለኻ? እንታይ ክብሎም ተረኺበ? እዋ፣ ኣታ ዓቢ ኣዝበደላ ምሽ ኢልካኒ? ንዓኺ እምበር ንዕኦም ኣይጸረፍኩን። እዋ፣ መን ድዕቢኒ? እሶም ደይኮኑ ኣዕብዮምኒ? ዶስ ካልኦት ስድራ ትፈልጠለይ ኢኻ? እሶም ደይኮኑን ጌጋ መዓልቲ ውዒሎም ትብጻሕካ ኢሎምኻ? እዋ፣ እንታይ? ጌጋ መዓልቲ ውዒሎም ትብጻሕካ ዝበሉኻ? ጌጋ መዓልቲ ውዒሎም ትብጻሕካ ዝበሉኻ ኢልክኒ? ኣንታ ኺድ እንዶ፣ ስኢልካ ዘረባ ክደጋግመልካ ኣይትግለፍ። ኣንቴላ፣ ቦግ ጌርኪ ዲኺ ገዛ ኸይድኪ? ስመ እንዶ መሓዝቼ። እንታይ ደኣ ኣልክባ ዮናስ ነጊርኒ ተበልኩኺ ዝኾረኺ? ኣቲ ሊድያ፣ እንታይ ክኾንኪ ካልእና ዘይነዕልል ጓለይ? ኣቲ ሓፍተይ፣ ሕጂ እውን ኣይትኾርይ እሞ፣ ቁራይ እንታይ ኣምጽኦ? ምሽ ሽዑ ኣልዒልና ወዲእና፣ ይኣክል። እንታይ ከለዎ እሞ ሕጂ ተደገምናዮ? እንታይ ከገዳስነት ኣለዎ? ኦይ። እንታይ ኾንኪ ኦይ ትብሊ? ወላ ሓንቲ። ብዘይ ወላ ሓደ ነገር እሞ ኦይ ዘይበሃል። ኦ። ኣቲ ሕጅስ ወላ እቲ ኦይ ምባል ዲኺ ክትክልክለና ደሊኺ? እንታይ ኢኺ ጓለይ ንስኺ? ኩሉ ነገራትክስ ዘይብርሃካ። በሊ፣ ደፊርክኒ ደኣ ከይትብልኒ እምበር፣ ናትኪ ነገር እዩ ኩሉ ነገራት ዘይብርሃካ ዘሎ ክትፈልጢ። ብኸመይ? ጌጋ መዓልቲ ውዒሎም ትብጻሕካ ዝበሉኻ ኢልክኒ? ኣንታ ግደፈና እንዶ መመሊስካ ኣይተዛርበኒ። ተዛረቢ፣ ተዛረቢ። እሞ ኸ እንታይ ገዲፍኪ ተዛሪብኪ እንዲኺ? ኣንታ ጽንሕ ኢለ ዝገለ ክሰምዕ። ጌጋ መዓልቲ ውዒሎም ትብጻሕካ ዝበሉኻ ኢልካ ኣሎ ዘረባ? እንታይ ኢኻ ተኳማስዖ ነዚ ዘረባ? እንታይ ተኳማስዖ ነዚ ዘረባ? መመሊስካ እምበር መጉስዒ ትመልሶ። እንታይ ኢኻ መጉስዒ ትመልሶ? መጉስዒ ትመልሶ ደኣ ተሓያይኾ። መመሊስካ ትደጋግሞ። ኣይፈልጦን እየ፣ ዓዲ ኣይዓበኹን ኣነ። ዓዲ ተተዓቢ ደኣ ባህሊ ዘይህልወኪ። ባህሊ ዘይብልኪ ምዃኑ እኮ እዩ ኣንፈታ ዘይፍለጥ ዘራጊቶ ገይርኪ ዘሎ። ድገሞ። ኣብ ባህሊ ዘይብሉ ስድራ ቤት ስለ ዝዓበኺ እንዲኻ ክትብል ደሊኻ? ድገሞ። ባህሊ ዘይብሎም ዘይኮነ ባህሊ ዘይብልኪ እየ ዝብለኪ። ኣየ እስኻ ተዛራባይ። ወይለይ፣ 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 ባሻይ። ሰብኣይ ደኣ ኣይ ጨርቂ ክድርቢ ቁሩብ እንዲ ተሪፍዎ ዘሎ። ናይ ሰብኣይ። ኣይትሪኦን ዲኻ ዘለኻ በቲ ፊትና ዘሎ ገረንሰ እኮ እዩ። ገረንሰ? እወ። ገረንሰ ደኣ ንሰብ ጨርቁ የድርቢ እምበር እንታይ ጨርቁ ክድርቢ? ኣይ ንበይኑ ዝዛረብ ዘሎ ትሪኦ ዘለኻ? ችድዋ። ሓራ፣ ኣንታ ገሪምኒ እኮ እዩ። ምተዳህያ እንድዳ? እወ፣ ምድሃይ ደኣ ክዳሃየ እየ። ገረንሰ! ዋ ገረንሰ! ኦሆይ! ኣታ ንዓነጆ! ኣታ፣ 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 ከመይ ኢልኩም ውዒልኩም? ደሓን ዶ ውዒልካ? ደሓን ዲኹም ኣታ? በዓልካ ገረንሰ። በልከ? ደሓን ዲኻ ደኣ? ደሓን እየ፣ ደሓን እየ፣ ደሓን። ኣይ። ደሓን መቸም። ደሓን ይግበረልካ እምበር ደሓን ነይትመስል። ኣታ ደሓን እየ እናበልኩኻ? በልከ? ደሓን እየ ኣይተምጻለይ። ኣብ መገዲ እኮ ኢኻ ንበይንኻ እናተዛረብካ ክትከይድ ጸኒሕካ ኣንታ ገረንሰ። ኣንታ ባሻይ፣ ምዝራብ ጥራሕ ድዩ? እቲ ደኡ ኸ ንየማን ንጸጋም እንዲ ከዋቕዖ ጸኒሑ። ኣቤት፣ ኣቤት፣ ሓጎስ መቸም ከተጋንን ጉዳም ኢኻ። ሓራም እየ ዝብል ምግናን ዘይኮነ፣ ኣሰንቢድካና እኮ ኢኻ ጸኒሕካ። ክራቱ እምበር፣ ሓርካ ምስ ነብስኻ እውን እኮ ዝረብ እዩ። ዋ፣ ኣንታ? ኣንታ ስቕ እንደ በል፣ ኣንታ ባሻ። እንታይ ከም ዝብል ክንሰምዖ እንዲና። ሓቂ፣ እቲ ንበይንኻ ትዛረቦ እውን እኮ ብዛዕባ ስራሕ ክኸውን ይኽእል እዩ። ንፉዕ ሰብ ከኣ ኣብ ቦታ ስርሑ ጥራይ ኣይኮነን ዝሰርሕ። ኣብ መንገዲ ስራሕ ኣሎ፣ ኣብ ገዛ ስራሕ፣ ኣብ ኩሉ ኮታ። እንታይ ኮንካ ትስሕቕ? ኣንታ ገረንሰ፣ ንበይነይ ዶ ተዛሪበ እየ? ከይተፈለጠኒ እዩ ዝኸውን። ሓሳባት በዚሕኒ። ኣክንዲ ምባልሲ ኮለል ትብል። ገረንሰኤ፣ ንበይኑ ዝዛረብ ሰብ ኣእምሮኡ ዝተተንከፈ ጥራይ እዩ። እንታይ ይፍለጥ ተተንኪፍና ኸኣ። ዋይ! ችድ በለይ! እምበኣር ትንኩፍ ምዃንካ ኣሚንካ። እምባ፣ ገለ ተንከፍካ። መቸም ንእሽተይ ነቓዕ ተረኺብካ ሸርጢጥካ ኢኻ ትኣቱ። ቅላት እምበል ዋ፣ ዋ፣ እምበል ዋ። ዋ፣ ኣንታ ባሻ፣ ኣንታ ገለ ዘይትብል። ንዓይ ተእትውኒ፣ እዚ ክልቴኹም ትበሃሃልዎ ዘለኹም እዩ። ኩሉ ትገብሮ ነገር ልብኻ ዝኣመንካሉ ክኸውን ኣለዎ። ሊድያ ደኣ እሞ እንታይ ድዩ ጽቡቕ ነገረይ? ዘይኣምነሉ ነገር ስለ ዘይገብር። እዋ፣ ኣቲ። እሄ ደኣ ትስሕቂ። ገሪምኒ ጓለይ፣ ገሪምኒ። ኣቲ ሽኮሪና፣ ሊዱ ደኣ እሞ ዘይትኣምነሉ ነገር እያ ትገብር ዝበለኪ ሰብ ኣለኪ ድዩ? ከምኡ ዘይኮነ። ከመይ ደኣ? ኩሉ ትገብርዮ ነገር ልብኺ ዝኣመነሉ እዩ? 100 ካብ 100 ከኣ እምበር። እዋ፣ ኣቲ። እንታይ እዋ? ሕጂ ንኣብነት፣ ብቐዳማይሲ ብዛዕባ ዮናስ ኣልዒልኪ ትዛረብዮ ዝነበርኪ። እውይ፣ ዮናስ ተተላዒሉ መቸም ልብኺ ዝርግ እያ ትብል። ኣቲ ኺዲ ስቕ በሊ። እንተኾይነ እየ ልበይ ድዝረግ፣ ገለ ይዝረኪ። ንዒ እሞ ንዒ፣ እቲ ቀንዲ ዘረባና ኣይተረስዕና። ናብቲ ዘይበርሃልኪ ነገር ምጺ። ናው እንድየ እሞ ክመጸኪ። ኣነ ሓቂ ሓይሽ ደፊርክኒ ደኣ ከይትብልኒ ሊድያ መዓረይ እምበረይ፣ ኣብ ዮናስ ዘለኪ። ዘለኪ? እንታይ? ቀጽሊ እባ፣ ቀጽሊ ተዛረቢ። ዋእ፣ እዚ ደኣ እሞ ፍሉጥ እንድዩ። ንዮናስ ማራ ኢኺ ትፈትውዮ፣ ተድንቕዮ። ንሱ እኮ በዓል ሓዳር እዩ ዲኺ ክትብሊ ደሊኺ? እሞ እንታይ? እዚኸ ኖርማል ነገር እዩ? እዋእ፣ ኣቲ ሽኮሪና፣ ኣነ እኮ ፈትየዮ እምበር ፍተወኒ ኣይበልክዎን። እሂ እንታይ ኾንኪ? ውይ። ኣቲ ሊድያ፣ እንድሕር ንስኺ ፈቲኽዮ፣ ንሱ ክፈትወኪ ትጸልኢ? ኣቲ ዓሻ ሕቶ እንዶ ኣይትሕተትኒ። እዋእ። ብዝኾነ፣ ተጋግዮም ትብጻሕኻ ዝበሉኻ እንዲኺ ኢልክኒ፣ እንኳዕ ጥራሕ ክእረም ዘይክእል ጌጋ ይኾነ። ጌጋኦም ክእርሙ ይኽእሉ እዮም። እቲ ዘይገበርክዎ ኑሮ ገለ ክትብሎ ጸናሕካ ኩሲ እዩ። ተረዲኡኒ ኣሎ። ትፈልጠኒ ኢኻ ኤልሳ፣ ከኣ ጥዕመኒ እምበር ኣይሓስመኒ፣ ሕራይ። ኣነ እውን ክጥዕመኪ እየ ዝደሊ። ብፍቕሪ ማሚቕና ክንነብር፣ ንሓዳርን ክብረትን ዝተመነኹኺ፣ ግን ከኣ ከም ባህገይ ዘይኮንክለይ ኣደ ደቀይ እኮ ኢኺ። ዋላ እኳ ኩሉ ነገር ክኽፉእ እንተኾነ፣ ክኸፍኣኪ ግን ኣይደልን። ደሓን ደሓን ተግብሮ ጥራሕ፣ ሰልካ ለመጭመጭ ኣይትበል። ዋ፣ ኣንቲ ስርዓት ግበሪ። ከመይ ገይረ ስነ ስርዓት ገብር? መዕበይኣ ዝበደላ እንዴ? ጸበሊ። ሰራ። ሰራ እንዴ ሰራ። ደሓን ደሓን ደሓን፣ እቲ ዝበልካዮ ጥራሕ ግበሮ። ዳንደ። ጀልካል። ስምዒ እንዶ ራሄላ፣ ንዓይ ዲኺ ፈቲኽዮ ገለ ትብለኒ ዘለኺ? ንዓኺ እምበር ንመን ደኣ? ምስ መን ድየ ዝዛረብ ዘለኹ? በሊ ክትፈልጢ፣ ወዮ ደኣ ብዙሕ ኣየስተውዓልኩሉን እምበር፣ ነገራትሲ ተጋላቢጦም እዮም ዘለዉ። እንታይ? ናይ ምንታይ ምግልባጥ ኢኺ እዚ? ምግልባጥ ደኣ ምግልባጥ። ነገራት ከምቲ ትሓስቦ ዘይኮነ፣ በቲ ዘይሓሰብካዮ ምዃን። ሕጂ እንታይ ማለትኪ እዩ? ማለተይ ዶ? ማለተይ ደኣ። ኣቲ እንታይ ኾንኪ ንስኺ ጓለይ? ኣቲ ንሱ ንዓኺ እዩ ዝፈቱ ብለኪ ኣለኹ። እንታይ? እዛ ዝብለኪ። ዘይከውን? ከመይ ኢሉ ይኸውን? እቲ ዘይከውን ትብሎ ክኸውን ከሎ እኳ እዩ እሞ ዘገርም። ኣቲ ስቕ ኢልኪ ኣፍኪ ዝሃበኪ ትዛረቢ። ዮናስ በዓል ሓዳርን በዓል ክብረትን ኣቦ ቆልዑትን እዩ ክትፈልጢ። ንዓኺ ካብ ምፍታው እሞ እንታይ ደጸግሞ? እዋእ። እወ፣ መልስለይ። ባህሊ የጸግሞ፣ ክብረት የጸግሞ፣ ልዕሊ ኩሉ ኸኣ ሕልና የጸግሞ ጓለይ። በጃኺ ኢለኪ ሊዱ፣ ድሕሪ ሕጂ እዚ ዘረባ እዚ ከይትደግምዮ። ዮናስ ክብሩን ፕሮቶኮልን ሓልዩ ድኸይድ ናይ ስራሕ ሰብ እዩ። ናይ ስራሕ ሰብ ምዃን ካብ ምፍቃር ይኽልክል? እዎ፣ ኣቲ ንሱ እኮ ዘፍቀረን ዝተፈቕረን እዩ። ኪዲ። ኢህ ትኾንኪ። ብኸመይ ተረጋግጺ? ሰሚዕኺ ኣለኺ? ካብ እሙን በዓል ቤት ምዃን መረጋገጺ የለን ሕራይ? እዋእ። እወ። እንድሕር እምነትኪ ከምኡ ኮይኑ ደኣ እሞ ምሳይ ንኸይወጸ እንታይ ዘጠራጥር ኣለኪ? ኣቲ ሊድያ፣ ምናልባት ሰብ ስለ ዝኾነስ እንድሕር ቅርብ ቅርብ ኢልክዮ ከይጋገ። ከይጋገ? ምሽ? መን ክትፈልጢ ኣባኺ እዩ ተጋግዩ ዘሎ። ኣቲ ጓል፣ ብዘይካ ብስራሕ ካልእ ወላ ሓንቲ ርክብ የብሉን ምሳይ ሕራይ። እቲ መቀራረቢ ምኽንያት እኮ ስራሕ ክኸውን ይኽእል እዩ። እቲ ዘድልን ዝሕሰብን ዘሎ ግን ካልእ ክኸውን ይኽእል እዩ። ዝገርመኩም ሓደ ሰብ ስለ ዘሕረቐኒ እኮ እየ። እንታይ ዝኾነ ሰብ? ባዕሉ ይፈልጥ። ልዕጡጥ። ዋእ፣ ኣይትጻረፍ እባ። እሱ እኮ ኣይኮነን፣ ንሕና ኢና ምሳኻ ዘለና። እምበርከ ምሳና ይሃሉ ኣይሃሉሲ ጸርፊ ጽያፍ እንድዩ። እንታይ ኢሉ ጸረፍ? ኣንታ እዞም ገሊኦም ከኣ ከይፈተኻ ከም ትጻረፍ እዮም ዝገብሩኻ በጃኻ ኢለካ። ገረንሰ፣ ብጸርፊ ዝመጽእ ቁም ነገር የለን። ድሕሪ ጸርፊ ከኣ ምውቃዕ እዩ ዝስዕብ። ምውቃዕ ዘስዕቦ ከኣ ፍሉጥ እዩ። ወይ ማህሰይቲ እዩ ወይ ኣካል ምጉዳል እዩ። ሓደገኛ ውቃዕ ተኾይኑስ ወረ ንዘንተ ኢለ ሸለው ከብለካ ክእል እዩ። ከመይ ደኣ? ጸላኢና ሸለው ይበል። እንታይ ገደሰካ? ጥዑም ዘይትዛረብ። ካብ ጥዑም እኮ እዩ ጥዑም ዝርከብ። ኣንታ እቶም ገሊኦምሲ ይብለካ። እትረፍ ዶ ጥዑም ክዛረቡ፣ ጥዑም እውን ክሰምዑ ኣይደልዩን። እግዚኣብሄር ጸሊኡሎም። እንታይ ኢልካ እሞ ትስዕቦም? ክትስዕቦም ደሊኻ መዓስ ኮንካ? ከይፈተኻ እኮ እዮም ኣብታ ናቶም ዘእትዉኻ። እሞ ከምቲ ናቶም ተጌርካ ደኣ ካብኦም ዘፍሊ እንታይ ኣለካ? እንታይ ዘፍሊ ኣለካ? ሓቢርካዮም፣ ወዲ ማሕበሮም ኮንካ እምበር። ብዝኾነ ኮይኑ፣ ሕማቑን ግጉዩን ጉሒፍና፣ ጽቡቑን ሰሰናዩን ኢና ክንስዕብ ዘለና። ጽቡቕ ዝዛረብ ንኽደግሞ ኣይጽግሞ፣ ብዝገበሮ ኣይጠዓስ። ኣኹለ ይሓትት፣ ኣኹለ ይሃብ እምበር፣ እወ ሓቅኻ። ክእለት ይሓትት ባሻይ። ከም በዓል ገረንሰ ዓቕሊ ጣጥዕ ትኾንካ። ኣነ ወዲ ኣይተ። ኣበይ ቃሊልካ ከመይ ኢኻ? ተዓበል ወደይ ንስኻስን። ኣነ ሕጂ ሰብ ዝሕከያ። ኣንታ። ዋ፣ ኣንታ ክትርጉመሉ ደማ? ጸርፊ ጽያፍ እዩ፣ ጥዑም ምዝራብ እዩ ግርም እንዳበልና ሕጂ ዘረባና ከይወዳእና ጣዕ በል ጣዕ ትብሎ። ኣበይ ክኾነ ኢልካ ኢኻ? ኣመል እንድዩ። ኣመል ምስ መግነዝ እኳ ዝበሃል። ደይ ከም በዓል ሓጎስ ዝኣመሰሉ እዮም ሕማቕ ተዛሪቦም ኣብ ሕማቕ ዘውድቑኻ ወደይ። በሉ እስከ በሉ። እምበርከ ኣስተውዒልክሉ ኣይትፈልጥን ኢኺ? እንታይ ዘስተውዕል ነገር ስለ ዘለዎ እየ እሞ ከስተውዕለሉ? እንታይ ኮንኪ ትስሕቂ ኣለኺ? ኣነ እኮ ሳሕቲ እንዳመጻኹ ዝተዓዘብክዎን ዘስተውዓልክሉንሲ፣ ንስኺ ነዚ ምስትውዓል ስኢንኪ? ወይ ድማ ናይ ምስትውዓል ክእለተይ ትሑት እዩ በልኒ። ሊዱ፣ ንስኺ ንኣእምሮኺ ብጌጋ ስለ ዘእመንክዮ፣ ከምኡ ክትሓስብዮን ክትርድእዮን ትኽእሊ ኢኺ። ኣነ ግን ንኹሉ ነገር ምቅርራቡ ድዩ፣ ሓልዮቱ ድዩ፣ ኣድንቖቱ ድዩ፣ ብስራሕ እምበር ብኻልእ ርእየዮ ኣይፈልጥን እየ። ኣይ እስኺ። እሂ ተኾንኪ፣ ኣነ ብስራሕ ከም ዝፈትወንን ከም ዘኽብረንን እየ ዝፈልጥ። ንሱ እዩ ኸኣ እቲ ሓቂ። ዘይትርጉሙ ኣይትሃብዮ ነዚ ነገር። ደሓን መሓዛይ መዓረይ፣ ብርሃን እኮ ቀስ እንዳበለ እዩ ዝደምቕ። እንታይ? እዚ ኸዓሲ እናሓደረ ቀስ እናበለ ክገሃድ እዩ ማለት እዩ። መን እዩ ዝነግረኒ ትርጉም ናይዚ ምንባር? ኣኽ፣ ወይ ኣነ ፍቱሕ ስረ ገይራትኒ። ክሃርማ ድዩ ነይርኒ? ምዃን ብጎነጽ እንታይ ክፍታሕ ይኽእል? ናብ ደረጃኣ ክወርድ፣ ደቀይ ከ ሕማቕ ክርእዩ፣ ናታ ተግባር እንዳጸላእኩ ክውድእ ጥራሕ እዩ ዘለኒ። ልዕሊ እዚ እንታይ ክመጽእ ይኽእል? ክውድእ ጥራሕ እዩ ዘለኒ። ከምዚ ኢልካ ከመይ ኢልካ ይንበር? ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። እዚ ባሕሪ ህይወት ክንደይ ከ ይገፍሕ፣ ገለ ወሰን ኮይኑ ንበይኑ የንሳፍፍ። ወይ ኣነ ደቀይ፣ ወይ ኣነ ደቀይ። ትኸዶ እምበር ጫፉ ዘይበጽሕ። ኤልሳ ጓለይ ካብ ቀደማ ውዕይቲ እያ። ወየ ደኣ ክፍኣት እዩ ዘይብላ እምበሪ፣ ብሕልፊ እኳ ተኾርያ ትዛረቦን ትገብሮን ኣይትፈልጥን እያ። ስለዚ ትብርትዓካን ትሕይለካን ከይትህሉ እስከፍ። ይህ ሰለሙን ወደይ፣ ተጋግየ ድየ? ኣይተጋገኻን፣ ጽቡቕ ኣለኻ ባባ። እወ እሞ ሕጂ እንታይ ምስለካ? ናይ ኣቦን ወድን ዲና ንገብሮ ዘለና? ኩሉ ባህርያታ ፈሊጥካ፣ እናመዓድካን እናመኸርካን ጼርካያ ክትከይድ እዩ ለበዋይ። ካልእ ኣይኮነን ሰለሙን ወደይ። እናበራረኻ፣ እናበራረኻ ንቕድሚት ምግስጋስ። ስማዕ እስከ ገረንሰኤ። ሆይ። ብቴሌፎን ክንድዚ ጸርፍን ምንጽርጻርን ደኣ እንታይ ዲኻ ኾንካ? ነውባ በሎም ናይዚኦምሲ። ንበይኑ እዩ ንበይኑ። እንታይ እዩ ግዲ? እዞም በገባብ ዘይምልሱ ሰባት ደየለውልካ? እዋእ፣ ኣንታ ናይዚኦም ገዲፍካ ተዛረብ። ኣንታ ክንደይ ኣለዉ ምስለካ ኣገባብ ዘይብሎም ሰባት። እንታይ ኢልካ ይምለስ፣ እንታይ ኢልካ ይዝረብ ዘይፈልጡ ሰባት ኣለዉ መስለካ። ንዓኻ ከረኺቦምኻ ዶ? ነውባ በሎም፣ ገጾም ትርሓቕ። ብኣምሆይ እንታይ ገይሩኒ ምስለኩም ሓደ? እዛ ቴሌፎነይ ክልተ ግዜ ወቒዓ ተቋርጽ። ትቕብል ዘይተብላ ስኻኸ? ባእ፣ ዶስ ዘይሰማዕካያ ኮንካ ኢኻ? ኣንታ እንተ ዘይሰምዓ ደኣ ከመይ ገይራ ኣቋሪጻ እብለካ ኣለኹ? ተኾሊፋ እምበር። ሕጂ፣ ዋእ፣ እሞ እዚ ዝደለየኒ እዩ ዝኸውን ኢለ ይድውለሉ። እወ። ደሓር ሰላምታ ይብሉ፣ ገለ ይብሉ፣ መን ኢኻ እብለኒ። ናብ መን ኢልካ ዲኻ ደዊልካ ጸኒሕካ እብሎ። እሞ ንስኻ እውን ጌጋ ኣላትካ። ኣነ ደኣ እንታይ እየ ጌጋ? ኣይፋሉን። ክንዲ ዝደወልኩ? ናብ መን ኢልካ ዲኻ ደዊልካ ኣክንዲ ምባልሲ፣ ደሓን ዶ ውዒልካ፣ ከመይ ኢልካ ውዒልካ፣ ኣነ እገለ እበሃል ክትብሎ ነይርካ። እንታይ ዘረብኡ እዩ ዝዛረብ ዘሎ እዚ ባሻይ? ብሰላምታ ንዝመለሰልካ ኢኻ ሰላምታ ትህቦ እምበረ። ሓራም። ባዕ። ጽንሑ ደኣ ጽንሑ። ነቲ ዝተጋገየ ክትእርሞ እዩ ዘለካ እምበር፣ ደድሕሪ ጌግኡ ኣይትኸይድን ኢኻ። ደድሕሪ ጌግኡ ተኸይድካ ደኣ ንስኻኸ ካብኡ ብምንታይ ትፍለ? ኣንታ ባሻይ፣ እቲ ተግባሮምሲ ኣንድድ እዩ ዘብለካ፣ ዋእ። እሞ እንታይ ዘንድድ ኣለካ? ወይሉ እሱ ኣገባብ ዘይብሉ እምበሪ፣ ምሳኻ ዶ ክነብር እዩ? ደሓር ከ ወደይ? ደሓር ደኣ እቲ ዝደልዮ ሰብ ኣነ ዘይምዃነይ ምስ ፈለጠ፣ እቕሬታ ይብሉ፣ ሓደ ይብሉ፣ ኣብዛ እዝነይ ዕጽው ኣቢሉ። መድሃኔ ኣለም ባዳ ዕጽው የብሎ። ኣንታ ነዚኦም ስብለካ ኣለኹ። እንተ ብተናጸል እዩ፣ እንተስ ብእኩብ ጥርንፍ ኣቢልካ ዱልዱል ምህሮ የድልዮም። ኣበይ ኣቢልካ እሞ ክትረኽቦም እዮም? ተፈቐዱ ጨጉሮም ክወጽኡ እዮም። ኣታ ተወልደ፣ እዛ ክብራይ እንዳ ሓየለትና እምበር፣ እዚ ወዲ እኮ ጥርሽ መገዲ ጸጋም እዩ ዝኽተል ዘሎ። ማሙቕ ገዛኻን ሓዳርካን ደቅኻን ገዲፍካ ደኣ ደገ ደገ ዶ በሃል እዩ? እዛ ቆልዓ መስኪነይቲ ሽግር እያ ረኺባ ዘላ። እንታይ እሞ እቲ ደገ ደገ ደብሎ ዘሎ? እንታይ እሞ ፈሊጥና? ጽላለ እምበር እንታይ ክበሃል ካልእ? እዚ ዘረባ ኣይኮነን። ንእሽቶ መዓስ ኮይኑ ዝወዲ? ስራሕ ንኣሽቱ ፈጽም ኣሎ እምበር እንታይ ኣንእሽዎ ደኣ? ስማዕ እስኪ፣ እንድሕሪ ወሊድካን ዘሚድካን፣ ልቢ እንዳዕበኻን እንዳዕበኻን ክትከይድ ከለኻ እኮ፣ ገዛኻ ፍቶ እምበር ገዛኻ ዶ ጽላይ? እንታይ እሞ ክንብል ኢና? ከምዚ ናይ ዮሴፍ ሓወይ፣ እዝግሄር ተጸሊእልካ ጥራሕ እዩ ገዛኻ ትጸልእ። ኣሎ ዝዓርከይ። እዋ፣ ኣታ፣ እንታይ ደኣ እንዳሰሓቅካ ትቕበለኒ? ከይድንጉየካ፣ ከይድንጉየካ ኢለ እምበር ኣብ መንጎ ሰሓቕ እኮ እየ ተቐቢለካ ዝዓርከይ። ኣበይ ዲኻ ዘለኻ? ምስ ራሄል ኣለና። ንዓ ሻሂ ክነስተየካ ምጻእ ዝዓርከይ። እዋይ ፊሊጶስ ኣቦይ። ያኸ እዚ ናትኩም ሑቢ ካልኣይ ደይብሉ? ማራ። እንታይ ደኣ ኸ ደሃይ ኣይትገብርን ዲኻ? እዋእ እንድዒ፣ ኣነ ደኣ ሓድሽ ነገር ተዝህሉስ ምደወልካለይ ኔርካ ኢለ እየ ዝዓርከይ። ባጋ፣ ኣነ ጥራይ ክድውል ኩላ ግዜ? ኖ ኖ፣ ከምኡ ዘይኮነስ። ከምኡ እምበር እንታይ ደኣ? ብዝኾነ፣ ሓደ ዓቢ ክንዲ ገለ ዝኾነ ሞሲባ ኣጋጢሙ ኣሎ። እዋእ፣ እንታይ ሞስብኡ እታ? ሕጂ እዚ ነገር ኣይኮነን ሮባ ዓርከይ። ደሓር ጥራይ ንራኸብ። እንታይ ትብል ኣለኻ? ናይ ደሓን ዲኸ? እንታይ እታ ኳንካ እታ? ሞሲባ ኣጋጢሙ ኣሎ እናበልኩኸ? እንታይ ናይ ደሓን ሞሲባ ኣሎ ድዩ? ምዃን ሓቅኻ ኢኻ። ደሓን ደሓን። ምዃን ደሓር ክድውለልካ እንዴ? ጽቡቅ ጌርና ነዕልል ሽዑ። ጠዋላ ሓቢቢ። ኣነ እውን ክጽበየካ እየ። ኮይስ። ሙሲባ በልና ስታዊታ ዘኸታ ሙሲባ ገለ ብል። ኣና ርእስና ክፍንጀር ደሊሎ እዚ ኸ። ኣነስ ሮቢ መዓረይ፣ እዚ ሳሳ ዓርክኻ ከመይ ምዃኑ እኳ እዩ ዘይብርሃኒ። እንድዒ፣ ኩሉ ነገሩስ ክጭብጦ እኮ እየ ደይክእል። እስከ ራሄለይ ሽኮር ክትገልጺ ፈትኒ። ወሪድኒ። ደሓን ፈትኒ። ከመይ ዓይነት ሰብ ምዃኑ ኣይርድኣንን እዩ ምሽ ኢለካ። ሕውስውስ እዩ ዝብለካ ሓቀይ። ሕውስውስ ጥራይ? እሞ ከምቲ ዝስምዓኪ ሕውስውስ ኣቢልኪ ግለጽዮ ራሄለይ። እዋእ። ከመይ እሞ ክብለካ እየ ወደይ? ደሓን ደሓን ፈትኒ እሞ ኣጆኻ ኣነ ክሕግዘኪ እየ። እንድሕር ሓጊዝካኒ ሕራይ። ምዃን እንታይ ኢልናዮ? ስለ ዝደወለልካ እየ ዘኪረዮ እምበር ብዙሕ ዘገድሰና እኮ ኣይኮነን። ዓርክና እንድዩ። የገድሰና እባ። ሮቢ፣ ኣነ መቸም ምሳኻ ወላ ሓንቲ ዘተዓራርኽ ነገር የብሉን። ሶሪ ግን። ኖ ኖ። ብኸመይ ኢኻ ከምኡ ትብሊ ኣለኺ? ኣታ ንግደፎ እንዳበልኩኻ እምበር ናብኡ ትመልሰኒ ኣለኻ? ደሓን፣ እንታይ ኣሎ? ግለጽዮ እንዶ። እንታይ እሞ ትርጉም ኣለዎ? ራሄለይ፣ ክሳብ ክንደይ ፈሊጥክዮ ኣለኺ ከኣ ንፈልጥ። እውይ ፍጉር። ባዕ። እታ ከመይ እታ እዚ? ገለ ዓይነት። The number you have dialed is not answering. እንታይ ሙሲባ እዩ ወዲ። ያ እንታይ ግበር ብለና ኣሎ እዚኣ? ጁዕ። ከመይ እያ? ኣንጎሶም ገደፈና፣ እታ ገደፈና ኣንጎሶም። ሃሎ። መርሓባ ሳሰ። ኣበይ ኣለኻ? እንታይ ደሊኻኒ? ጸዲፍካ ኣዋሪድካ ምስ ሰዩካኒ? ደሓን ደሓን። ኣበይ ኣለኻ ሕጂ እንድየ ዝብለካ ዘለኹ። ግደፎ ናቱ። እንታይ ግደፎ ደኣ? ኣኽቢርናኩም ተስተሓምበልናስ? ጽቡቕ፣ እንቋዕ ኣኽበርካና። ዘኽበረ እኮ እዩ ዝኸብር። እንታ ግደፎ እንዶ። ተሕስረንን ተዋርደንን እምበር ተኽብረኒ ዘለኻ ኢኻ። ክትፈልጥ ብጀካ ማማ ዘኽብረኒ ሰብ የለን ንዓይ ኮይስ? ኣንታ ሳሳ ሓወይ፣ እዚ ዝድውለልካ ዘለኹ ኣኽብሮት ዶ ኣይኮነን? እንታይ ድዩ? ደሓን ደሓን፣ ክብረትካስ ርኢና ኢና። እምባእ። ሳሳ ሓወይ፣ ኣነ ኣመና እየ ዘኽብረካ። እምባእ፣ ምኽባር ጥራይ ማራ እምበር፣ ኣኸር ማራ ኮይስ? ኡፍ፣ ኣይትላገጽ እንዶ። ኣበይ ከም ዘለኻ ዘይትነግረኒ? ሕጂ ግደፈኒ፣ ከዕርፍ እየ። ዘረባ ጸሊኤ ኣለኹ ኮይስ? ዋላ ተራኺብና ኣይሰማዕካን እየ። ህዋእ፣ ኢልካ? ኦ። ሕራይ በል ደሓን፣ ምስ ኣዕረፍካ ደውለለይ። ኮይስ ደሓን፣ ድውለልካ እየ። ቻው በል። ስራሕ ስኢነ ክድውለልካ? ደውለለይ ከኣ ብለኒ። ከመይ ከመይ እዩ ዝኸውን ዘሎ እዚ ወዲ? በል ካብ ኣገደድካኒ፣ ኣነ ከመይ ይገልጾ መስለካ? ሳሳ ዓርክኻ መስሓቕ ክኸውን ይፍትን፣ ግን ከኣ ኣይክእሎን እዩ። እንተኾንካ ደኣ ትስሕቕ። ኢሂ፣ ምሽ ዝመስለኪ ተዛረብ ኢልካኒ? እወ፣ እወ፣ እወ። ቀጽሊ ጥራይ። እንታይ ደኣ እሞ ትስሕቕ? መስሓቕ ክኸውን ይፍትን እዩ። እሞ ከኣ ኣይክእሎን ኢልክዮ በቃ? እወ፣ ንሰብ ከተስሕቖ እኮ ቀሊል ነገር ኣይኮነን። ሓያል ናይ ኣበሃህላ ጥበብ ክህልወካ ኣለዎ። ገሊኦም ከስሕቑኻ ኢሎም ቅጭ ደምጹልካ ኣለዉ። እሞ ሳሰ ካብኦም እዩ? ካብኣቶም ይሓይሽ እዩ፣ ግን ከኣ ፈጺሙ እዩ ደየስሕቐካ። ኣነ ንኣብነት ንሱ ክዛረብ ከሎ ከይፈተኹ እየ ፍሽኽ ዝብል እምበር ናቱ ዘረባ ብፍጹም እዩ ደየስሕቐኒ፣ ብፍጹም። የሰልችወኪ ዶ ኸ ራሄለይ? ደስ እንድሕር ዘይኢሉኒ እኮ ከምኡ ማለት እኮ እዩ። እዋይ ዝዓርከይ ዝረኸቦ። እንታይ ኾንካ? ኣነ እኮ ብዘይ ቀልዓለም እየ ዝዛረብ ዘለኹ። ኖ፣ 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 ኖ። ቧ፣ ተዛረቢ ጥራይ ቀጽሊ። ክገርመካ፣ ኣብ ዕላሉ ቁም ነገር ብጣዕሚ እዩ ዝውሕደኒ። ወረገይ ምውሓጥ ጥራይ ኣይኮነን፣ ወላ ሓንቲ እኮ እዩ ትርጉም ደይብሉ። ሃጠው ቀጠው በቃ። እዋይ ሓወይ። ብሓፈሽኡስ ብስለት ዝበሃል ኣይረኣኹሉን። ኩሉ ነገሩ ላህመት እዩ በቃ። ከምዚ ዕሙቕ ዝበለ ነገር ወላ ሓንቲ እየ ዘይረኣኹሉ። ራሄለይ፣ በቃ፣ በቃ፣ ኣክል። ቧ፣ ኣይብላዕ ኣይስተ ከይትገብሪ። እንታይ ዝብላዕ እንዲ ስተን ከለዎ ወደይ? ዋይ። ኣቲ ሕይኽይኽ እኮ ኢኺ ቢልክዮ። ቧ፣ እንኳዕ ኣይሰማዓክን፣ ናይ ልበይ ይዛረበክን ኣለኹ። ቧ። ኣነ እኮ ንሱ ፈሊጠ እየ፣ ኣየገድሰናን እዩ ግደፍ ኢለካ። ኖ፣ ኖ፣ ንዕሞ ራሄለይ ሽኮር፣ ድሓር እንዲኺ ከምኡ ኢልኪ። መጀመርያ ግን ሕውስውስ ዝበለ ግምት እዩ ዘለኒ ኢልኪ ነይርኪ። ንስኺ ግን ሕውስውስ ዝበለ ደይኮነ። እዋ፣ ራሄለይ፣ እንታይ እሞ ክብለኪ? ዓርከይ እኮ ኢኺ ቅትል ኣቢልክለይ ኣብኣ ከለኺ። በጃኻ ኢለካ ዓርከይ ኣይትበሎ። ዓርከይ ትብሎ ሰብ እኮ ብኹሉ ነገራት ምሳኻ ፊት ዝገብር ክኸውን ኣለዎ። ምሽ ኣለካ ብኹሉ ነገር ክትመዓራረ ክትክእል ኣለካ። ዘይትመዓራረ እንድሕር ደኣ ኾንካ የዕሩኽ ብፍጹም ክትከውን ኣይትኽእልን ኢኻ። ዓርክኻ ከይተዛረብካዮ ከለኻ ከምዚ ዝርዳእካ ክኸውን ኣለዎ። እንታይ መሲልኪ ስዊቲ? ሳሰ ዕዩን ሰብ እዩ። ዕዩን በቃ፣ ምሽ ኣለኪ? ከመይ ማለት? ማለተይሲ ከመይ መሲልኪ? በሊሕ ኣእምሮ እዩ ዘለዎ። ስራሕ ክነፍዕ መዓት እዩ ራሄለይ። ግን እንታይ እሞ ክዓብስ እዩ ራሄለይ። ድገርመኪ፣ ድገርመኪ፣ ካብ ድሰርሖ ደይሰርሖ በዝሕ። ሙሉእ መዓልቲ ራሄለይ ነቲኣ ክጥምት፣ ነቲኣ ክጥምት ጸሓይ እያ ትዓርቦ። መዓስ ደኣ ዝሰርሕ ማለት እዩ? መዓስ እሞ ክብለኪ እየ። ኣብ ስራሕ እብለኪ ኣለኹ ራሄለይ፣ ሓንቲ ሰዓት እኮ እየ ኮፍ ደይብል። ሓንቲ ሰዓት ትርኢ ኣለኺ፣ ሓንቲ ሰዓት ኮፍ ኣይብልን። ናቱ ድዩ? ኣቲ እንታይ ኾንኪ ራሄል? እምቧ። እንታይ ደኣ እሞ ክብል እየ? ኣነ እኮ ከመይ ኢሎም የስርሕዎ እዩ ዝገርመኒ ዘሎ። ዋ፣ ሙሉእ መዓልቲ ጠፊኡ እንዳወዓለስ እሰይ ኢሎም የስርሕዎ? እንታይ መስለኪ ራሄለይ? ሕጂ ክነግረኪ ኪያሮ ማለት እዩ። ኣብታ ድመጸላ ክልተ ሰለስተ ሰባት ደይሰርሕዎ እዩ ዝሰርሕ ንሱ። ሓደ ግዜ ከምዚ ትብልዮ ዘለኺ ምስ ኮኖም ሰጒጎሞ ነይሮም እኮ፣ ኣባሪሮሞ እኮ ነይሮም እዮም። ግን ከኣ ድገርመኪ ራሄለይ፣ ኩሉ ነገሩ ብቕዓቱን ሓይሉን ሪኦም ከኣ ኣይጸንሑን፣ ኣብኣ ከለዉ መሊሶሞ። ክገርመካ ሮቢ፣ እዚ ብግቡእ ግዚኡ እንተዝጥቀመሉ ኣበይ ኣበይ ምበጽሐ ማለት እኮ እዩ። ከምቲ ዓንተወይ ድበልክዮ እኮ እዩ። ቁሩብ ብስለት እያ ትጎድሎ። ቁሩብ ጥራይ ኣይኮነን፣ ብዙሕ በል፣ ብዙሕ። ቧ፣ ኣነስ ብዛዕባና ከይዕለልና እምበር መሬት ዓሪብና። ቧ፣ ሓንቲ መዓልቲ ብዛዕባ ስምዒ ብኸመይ ጎይታናን መድሓኒናን ኢየሱስ ክርስቶስ ተገሊጹ፣ ንግስቲ እሌኒ እቲ ኣይሁዳውያን ዝሓብእዎ ክቡር መስቀል ከም እትረኽቦ ነጊርዎ። በዓል ሳይሞን ከ ከመይ ገዲፍኩሞም? ደሓን ደለዉ? ጽቡቕ። ፈጣሪ ይመስገን ክንደይ እኳ። ጽቡቕ፣ ጽቡቕ። ደቁ ኸ ጎቢዞም ዶ? እወ፣ ጎቢዞም። ጽቡቕ። ሰኢድና ገልጠምጠም ክንብል ሓንቲ መዓልቲ ኮፍ ኢልና ከይዕለልና። ናይ ዝብዚ ሓዳርኩም ፈጢርኩሞ ዘለኹም ገልጠምጠም ደኣ ግበር እምበር። መጺኺ ዘይዕለልክናስ ደሓን። ከመይ ከመይ እዩ እዚ ነገር? እንታይ ኢኺ ትኾኒ ዘለኺ? ወረ እንታይ ኢኺ ትገብሪ ዘለኺ? ዋ፣ ኣንቲ ክብሪ ሓፍተይ፣ ኣነ ደኣ እሞ እንታይ ክገብር? እንታይ ኣነ ደኣ እንታይ ክገብር ኢልካ ዘረባ? መን ድዩ ናብ ቤት ፍርዲ ከሲሱ ዘሎ? ንስኺ ደይኮንክን ከሳሲት? ከሳሲት ደኣ እወ ኣነ። እንታይ ደኣ እሞ ትብሊ ኣለኺ? ንበዓል ቤትካን ክብረትካን ድኽሰስ እዩ። ንዓኺ እየ፣ መልስ እባ። ዝገብሮ ምስ ጠፍኣኒ፣ ዓቕለይ ምስ ጸበበኒ፣ ሰማዒ ስኢነ ከሲሰ ጓለይ። እንታይ ዘረባ እዩ እዚ? ህይወት ተጓዓዚ ኣብቲ ዝሓደሮ።